ሓደ ዘመን ካብቲ ናይ ቀደም ዘመናት ሓደ ሃብታም ንጉስ ነበረ። እዚ ንጉስ ብጣዕሚ ኣዝያ ጽብቕቲ ጓል ነበረቶ። እቲ ኣጓሉ ግን ሓንቲ ጸገም ነይራታ። ዝኾነ ነገር ዝሓዘቶ ኣብ ኢዳ ይመክኽ ነበረ። ከውሒ፣ ሓፂን፣ ዕንጨይቲ ኣብ ኢዳ ይመክኽ ነበረ። በዚ ምኽንያት እዛ ጽብቕቲ ፍጥረት ጓል ንጉስ ሰብኡት ይፈርሕዋ ነበሩ። ክምርዓዋ ደፊሮም ዝመፅእ ሰብኣይ ኣይነበረ። እዚ ንጉስ ኣዝዩ ጉሃይ፣ ከምዚ ዓይነት ጭንቀት ኣይነበሮ። ሓደ መዓልቲ ንኩሎም ጠበብቲ፣ ሓኻይም፣ ጠንቆልቲ፣ ኣቕሽሽቲ፣ ኣቦታት፣ ሓኻይም፣ ምሁራት ኣዲሞም ሽግሩ እውን ኣካፊልዎም። ጓለይ ከምዚ ሽግር ኣለዋ፣ ዝኾነ ነገር እንድሕር ሒዛ ኣብ ኢዳ እመክኽ። ካብቲኦም ጠንቋላይ ሓደ ተስኡ ጎይታይ ክዛረብ ዶ በሎም። እወ ኣነ ደዓደምኩኹም ርኢትኹም ደለየ እሞ ተዛረባጆኻ በሎ። እቲ ጠንቋላይ ከምዘይ በለ፣ ጓልካ ንሓደ ዝተንከፈቶ ነገር ኣብ ኢዳ ምስዘይሓቅቕ ክትሓዊኣ ኢሉ መለሰሉ። እዚ ዝሰምዐ ንጉስ ብሓጎስ ብደስታ ተሓጊሱ ንፅባሒታ ሓደ ውድድር ይገብር። ከምዚ ከኣበሉ ዝኾነ ሰብ ንጓለይ ዝትንክፎ ነገር ሒዙ እንድሕር መፅኡ ኣብ ኢዳ እንድሕር ድሓቐቐ ንጓለይ ክምርዓዋ እዩ፣ ከምኡ ውን ናቲ ንጉስነት ሃብቲ ክህቦ እየ ኢሉ ተመፀበ። ኣብዚ ውድድር ክሳተፉ ሰለስተ ኣጓዝ መፁ። እቲ ቀዳማይ ጎበዝ ናብቲኣ ንግስቲ ቀረበ። ከምዚ ከዓ በላ፣ ኣብዚ ኢደይ ደሎ ሴፍ በቲ ሓፂን ዝተረረ ዝተሰርሐ ሴፍ እዩ፣ ብኢድኪ ከዓ ጨቢጥክዮ ኣይክመክኽን ይበላ። ጓል ንጉስ ሕራ ኢላ ብኢዳ ጭብጥ ከተብሎ ሕቕቕ በለ። ተቐዳማይ ፀግዑ ሓዘ፣ ካልኣይ እውን ቀረበ። እቲ ካልኣይ ከምዚ በላ፣ እዚ ኣልማዝ ትርእዮ ኣለኺ ኣብ ዓለም ብኸበደ ኣልማዝ ኣብ ኢድኪ ምስትሕዝዩ ኣይክመክኽን ይበላ። ጓል ንጉስ ንዝሰሚዓ ኣብ ኢዳ ሕዝ መሰበለቶ ከም ማይ ፈሰሰ። እቲ ሳልሳይ ቅርብ ኢሉ ጓል ንጉስ ኣብ የማናይ ጁባይ ኢድኪ ሃሰስ በሊ፣ ኣብኡ ተሪር ነገር ኣሎ፣ ብኢድኪ እውን ጨብጥ እዮ በላ። ጓል ንጉስ ብሕፍረት ኣብ ጅቡኡ እቱ ኣቢላቶ ዕትር ኣቢላቶ፣ እቲ ነገር ኣይመኸኸን። ንጉስ ተስኡ ብሓጎስ ተሓጒሱ። ኩሉ እቲ ሰብ ኣብቲ ስቴድዮም ዝነበረ ዋጭ ክብል ጀሚሩ ተሓጎሱ። ኣዴታት ዕልል በላ። እቲ ንጉስ ኩሉ ሃብቱ ጓሉ ነቲ ሳልሳይ ኣርከብ ብሓንሳብ ምስቲ ኣጓል ንጉስ ናይ ሓዳር ንግስና ብሓንሳብ ጀመሩ። በዚ ተፈፀመ። ኣብቲያ መወዳእታ ሕቶ ኣላትና። እቲያ ሕቶ ከዓ እቲያ ጓል ንጉስ እንታይ ጨቢጣ ዝፈልጣ ተዓወት ወዲ ኣረ